ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ንሎሚ ረቡዕ 7 ታሕሳስ ናብ ዝሓረናዮም ዜናታት ከብለኩም፣ ፈለማ ቀንዲ ቀንዲ ነጥብታት ከስምዐኩም። ኣብ ትግራይ ዝፍጸሙ ዘለዉ ግህሰታት ሰብኣዊ መሰል ዓለም ለኻዊ ተሓታትነት ክረኽቡን ግቡእ ስጉምቲ ክውሰደሎም ከም ዝግባእ ማዕኸናት ዜና ዓለምና ሓቢረን። ኣብ ርእሰ ከተማ ትግራይ ከተማ መቐለ ሓይሊ ኤሌክትሪክ ከም ዝተጀመረ ይግለጽ ኣሎ። ኣብ ክልል ኦሮሚያ ብሰንኪ ሕዚ ዘሎ ኲናት ዝበጽሕ ዘሎ ጥሕሰታት ሰብኣዊ መሰል ግቡእ ኣቓልቦ ክረክብ ይግባእ ተባሂሉ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። ኣብ ትግራይ ዝፍጸሙ ዘለዉ ግህሰት ሰብኣዊ መሰላት ዓለም ለኻዊ ስጉምቲ ክውሰድ ከም ዝግባእ ኒውስዊክ ዝተባህለ መርበብ ሓበሬታ ኣቃሊዑ። እቲ መርበብ ሓበሬታ ሒዝዎ ኣብ ዝወፀ ሓበሬታ፣ ቅድሚ 2 ዓመት ኣብ ከተማ ኣኽሱም ኣብ ሓንቲ ፀሓይ 100,000 ሰባት ብሰራዊት ኤርትራ ብግፍዒ ተጨፍጪፎም ከም ዝተቐተሉ ዘዘኻኸረ ኮይኑ፣ ሎሚ እውን ሰራዊት ኤርትራ ኣብ ልዕሊ ህዝቢ ትግራይ ጅምላዊ ግፍዕታት ምግሃስ ሰብኣዊ መሰላትን ኣጠናኺሩ ቀጺሉሉ ከም ዘሎ የረድእ። ሂዩማን ራይትስ ዎች ሒዝዎ ኣብ ዝወፀ ጸብጻብ፣ ኣብ ትግራይ ዘሰንብድ ጾታዊ ዓመፅ፣ ጅምላዊ ቅትለት፣ ምፍንቓልን ዘርኢ ምስልታትን መርትዖታትን ከም ዘለዎን፣ ሕዚ እውን እዚ እናወሰኸ ከም ዝመፀ መርበብ ሓበሬታ ኒውስዊክ ጸብጺቡ። ክኢላታት ሰብኣዊ መሰል ሕቡራት ሃገራትን ኢትዮጵያን ኣብ ዘካየድዎ ምርመራ፣ ሓይልታት ሰራዊት ኤርትራ ናብ ትግራይ ዝኣቱ ዝነበረ ሰብኣዊ ሓገዝ ከም ዝዓገቱን ንጥሜት ከም መሳርሒ ኲናት ከም ዝተጠቐሙሉ መረዳእታ ከም ዘሎን፣ እዚ ድማ ገበን ምጽናት ዓሌት ክኸውን ከም ዝኽእል ዝሕብር መርትዖታት ይወጹ ከም ዘለዉ ተገሊጹ። ኣብ ትግራይ ገበናት እናቐጸሉ፣ ህዝቢ ድማ እናተሳቐየ ኣብ ዝኸደሉ እዋን፣ ከም ኣሜሪካ ዝኣምሰላ መሰል ዘኽብራ ሃገራት ስጉምቲ ክወስዳ ይግባእ ይብል እቲ ጸብጻብ። ሰራዊት ኤርትራ ኣብ ትግራይ ጾታዊ ዓመፅ፣ ቅትለት፣ ንብረት ምስራቕን ይቕጽል ምህላው ጥራሕ ዘይኮነስ፣ ተወሳኺ ሰራዊት ናብ ትግራይ የዋፍር ከም ዘሎን፣ ከምኡ እውን ኣሜሪካ ኣብ ምጽናት ዓሌት ህዝቢ ትግራይ ህዝባዊ ውሳነ ክትህብ ይግባእ ተባሂሉ። ኣብ ቀረባ እዋን ዝተገበረ ስምምዕነት ሰላም ተወዲኡ ኢልና ክንሓስብ ኣይንኽእልን ዝበለ እቲ ጸብጻብ፣ ሰራዊት ኤርትራ ካብ ትግራይ ከይወፀ ፍጹም ሰላም ከም ዘይመጽእ ኣተሓሳሲቡ። ኣብ ርእሰ ከተማ ትግራይ ከተማ መቐለ ግልጋሎት ሓይሊ ኤሌክትሪክ ጀሚሩ ተባሂሉ። ብሰንኪ ኲናት ትግራይ ልዕሊ ሓደ ዓመት ካብ ብሄራዊ ቋት ሓይሊ ተበቲኻ ዝጸንሐት ከተማ መቐለ ብዝተገበረ ጽገና ዳግማይ ምስ ብሄራዊ ቋት ሓይሊ ኤሌክትሪክ ከም ዝተኣሳሰረ ሓይሊ ኤሌክትሪክ ኢትዮጵያ ኣፍሊጡ። እቲ መስመር ምስ ብሄራዊ ማእኸል መቆጻጸሪ ሓይሊ ተራኺቡ ዘሎ ካብ ኣላማጣ መኾኒ ብዝተዘርግሐ በዓል 230 ኪሎ ቫት ልዑል መተሓላለፊ መስመር ሓይሊ ጽገና ምስ ተገበረሉ ከም ዝኾነ ተገሊጹ። ቅድሚ ሓደ ወርሒ ኣብ ፕሪቶርያ ዝተገበረ ስምምዕነት ሰላም፣ መንግስቲ ፌደራል ኣብ ትግራይ ተቋሪጹ ዝጸንሐ መሰረታዊ ኣገልግሎታትን ሰብኣዊ ሓገዛትን ብቕልጡፍ ናብ ንቡር ክምለስ ዝብል ዝርከቦ ኮይኑ፣ ኣብዚ ሕዚ እዋን ብተግባር ዝግበር ዘሎ ምንቅስቓስ ግን ዝሑል ከም ዝኾነ ይግለጽ ኣሎ። እዚ ሕዚ ተጀሚሩ ተባሂሉ ዘሎ ግልጋሎት ኤሌክትሪክ ስምምዕነት ሰላም ፕሪቶርያ ምስ ተፈረመ ድሕሪ ሓደ ወርሒ ዝተገበረ ከም ዝኾነ ዝተፈላለያ ሚድያታት ዓለምና ይገልጻ ኣለዋ። እቲ ዝበሃል ዘሎ ሓቂ ምዃኑ ንምርግጋጽ ኣብ ትግራይ ተበጻሕነት ርክብ ድሩት ወይ እውን ዝተኸልከለ ስለ ዝኾነ፣ ጥሉል ሓበሬታ ካብ ባይታ ንምርካብ ኣጸጋሚ ከም ዝኾነ እተን ሚድያታት ወሲኸን ሓቢረን። ኣብ ሽረን ከባቢኣን ኣገልግሎት ቴሌኮሙኒኬሽን ኣብ ቀረባ እዋን ንምጅማር ናብቲ ከባቢ ዝተለኣኹ ሰብ ሞያ ናይ ፈተነ ስራሕቲ የካይዱ ከም ዘለውን፣ እቲ ናይ ፈተነ ስራሕቶም ሕዚ እውን ቀጺሉ ከም ዘሎ ተገሊጹ። ብተመሳሳሊ ኣብ ትግራይ ሰብኣዊ ሓገዛት ምእታው ዝተጀመረ ኮይኑ፣ እቲ ዝኣቱ ዘሎ ሓገዛት ግን እኹል ከም ዘይኮነ ይግለጽ ኣሎ። ውድብ ሕቡራት ሃገራት ኣብ ኦሮሚያ ብኲናት ዝተጎድኡ ከባብታት ቆላሕታ ክህብ ማሕበር ሓኻይም ኦሮሚያ ሓቲቱ። እቲ ማሕበር ናብ ሃገር ለኸን ዓለም ለኸን ሰብ ሞያ ጥዕና ኣብ ዝጸሓፎ ግልጺ ደብዳበ፣ ኣብዚ ሕዚ እዋን ኣብ ዝተፈላለዩ ከባብታት ኦሮሚያ፣ ብፍላይ ድማ ኣብ ዞባታት ወለጋን ሽዋን ዝካየድ ዘሎ ኲናት ኣቓልቦ ከይረክብ ካብ መዓልቲ ናብ መዓልቲ እናተጋደደ ይኸይድ ከም ዘሎን በዚ ድማ ግልጋሎት ጥዕና ናብ ዝኸፍአ ብርኪ ይሰጋገር ከም ዘሎ ተሓቢሩ። ብሰንኪ እቲ ኲናት ብኣሽሓት ዝቑጸር ህዝቢ ከም ዝተመዛበለ ዝገለጸ እቲ ደብዳበ፣ ብኲናት ንዝተጎድኡ ከባብታት እታ ሃገር ዝግበር ዘሎ ደገፍ ዝነኣድ እኳ እንተኾነ፣ ኣብ ክልል ኦሮሚያ ብሰንኪ ኲናት ዝተጎድኡ ከባብታት ዝወሃብ ዘሎ ኣህጉራዊ ምላሽ ጥዕና ትሑት እዩ ክብል እቲ ማሕበር ገሊጹ። ብሰንኪ ኣብ ክልል ኦሮሚያ ዝቕጽል ዘሎ ኲናት ኣብ ዞባ ምዕራብ ወለጋ ልዕሊ 106,000፣ ኣብ ሆራ ጉሩ ወለጋ 116,000 ተመዛበልቲ ከም ዘለውን መንግስቲ እቲ ክልል ነቲ እናወሰኸ ዝኸድ ዘሎ ዋሕዚ ተመዛበልቲ ንምትእንጋድ ተወሳኺ ቦታ የጣይሽ ከም ዘሎ ኣዲስ ስታንዳርድ ጸብጺቡ። ኣብ ጎንፂ ዘለዉ ከባብታት ዝርከቡ ወገናት ሰብኣዊ ሓገዛት ንምብጻሕ ሰራሕተኛታት ሰብኣዊ ሓገዝ ከም ልቦም ክንቀሳቐሱ ከም ዘይከኣሉን እኳ ደኣስ ማእሰርትን ካልኦት ግፍዕታትን ይፍጸሞም ከም ዘሎ እቲ ዝወፀ ጸብጻብ ይገልጽ። ብተመሳሳሊ ኣብ ዞባ ምዕራብ ወለጋ ከተማ መንዲ ብ9 ሕዳር ብሓይልታት መንግስቲ ብዓሰርተታት ዝቑጸሩ ሰላማውያን ሰባት ከም ዝተቐተሉን ቅድሚ ሒደት መዓልትታት ድማ ኣብ ከተማ ነቀምቲ ኣብ መንጎ መንግስትን ግንባር ናጽነት ኦሮሞ ኦነግን ብዝተገበረ ኲናት ሰላማውያን ሰባት ከም ዝተቐተሉ ኣዲስ ስታንዳርድ ጸብጺቡ። ኣብ ክልል ኦሮሚያ ዝቕጽል ዘሎ ኲናት ስዒቡ ህዝቢ ኦሮሞ ዓርሱ ክከላኸል ከም ዝግባእ ግንባር ናጽነት ኦሮሞ ኦነግ ጻውዒት ምቕራቡ እውን ይዝከር። ኮሚሽን ሰብኣዊ መሰል ኢትዮጵያ ኣብ ዘውፅኦ መግለጺ ኣብ ክልል ኦሮሚያ ዘሎ ዘርኢ መሰረት ዝገበረ ጎንፂ ቀንዲ ተዋሳእቲ መንግስቲ ሸኔ ኢሉ ዝጽውዖ ግንባር ናጽነት ኦሮሞ ኦነግን ዕጡቓት ኣምሓራን ከም ዝኾኑ ኣፍሊጡ። ኣቦይ ስብሓት ነጋ ናብ ወጻኢ ሃገር ከይኸዱ ምኽልካሎም ግቡእ ከም ዘይኮነ ቤት ፍርዲ ወሲኑ። ኣቦይ ስብሓት ነጋ ብጽኑዕ ሓሚሞም ንሕክምና ናብ ወጻኢ ሃገር ክኸዱ ካብ መዕርፎ ነፈርቲ ቦሌ ብፌደራል ፖሊስ ክምለሱ ምስ ተገበረ ናብ ላዕለዋይ ቤት ፍርዲ ፌደራል ክሲ ምቕራቦም ይዝከር። ጠበቓ ኣቦይ ስብሓት ኣይተ ታደለ ገብረ መድህን ከም ዝገለጽዎ ፖሊስ ካብ ስልጣን ወጻኢ ናይ መገሻ እገዳ ክገብር ዘይሕጋዊ ምዃኑ ገሊጾም። ንጉዳይ ኣቦይ ስብሓት ነጋ ክከታተል ዝጸንሐ ቤት ፍርዲ ብዛዕባ እቲ ጉዳይ ፖሊስ መልሲ ብዘይምሃቡ መልሲ ዝህበሉ መሰል ክምንጠል ብ2 ሕዳር ውሳነ ሂቡ ምንባሩ ተገሊጹ። ኣብቲ ጉዳይ ኣመልኪቶም ውሳነ ንምሃብ ኣብ ዝተገበረ ቆጸሮ ኣቦይ ስብሓት ነጋ ናብ ወጻኢ ከይኸዱ ምኽልካል ግቡእን ሕጋውን ከም ዘይኮነ ቤት ፍርዲ ወሲኑ። ኣብቲ ጉዳይ ኣመልኪቱ ውሳነ ንምሃብ ኣብ ዝተገበረ ቆጸሮ ኣቦይ ስብሓት ነጋ ናብ ወጻኢ ከይዶም ከይሕከሙ ምኽልካል ግቡእን ሕጋውን ከም ዘይኮነ ቤት ፍርዲ ወሲኑ። እቲ ቤት ፍርዲ ኣቦይ ስብሓት ነጋ ናብ ወጻኢ ሃገር ከይዶም ከይሕከሙ ዝኽልክል ሕጊ የለን ዝበለ ኮይኑ ደያኑ እቲ ዕለት ግን እዚ ማለት ግን ንሕና ናብ ወጻኢ ይኽዱ ኢልና ክንፈቕደሎም ኣይንኽእልን ኢሎም። ኣቦይ ስብሓት ነጋ ብቦርድ ሕክምና ካብ ሃገር ወጻኢ ሕክምና ክረኽቡ ከም ዝኽእሉ ድሕሪ ምሕባሩ ናብ ኬንያ ንምጋሽ ናብ መዕርፎ ነፈርቲ ቦሌ ኣብ ዝኸድሉ እዋን ክምለሱ ከም ዝተገበረ ጠበቓ ኣቦይ ስብሓት ነጋ ኣይተ ታደለ ገሊጾም። ምስ ኲናት ትግራይ ተኣሳሲሩ ምስ ላዕለዎት ኣመራርሓ ህወሓት ተኣሲሮም ዝነበሩ ኣቦይ ስብሓት ነጋ፣ ሓፍቶም ወይዘሮ ቅዱሳን ነጋ፣ ኣይተ ኣባይ ወልዱ፣ ወይዘሮ ሙሉ ገብረ እግዚኣብሄርን ወይዘሮ ኪሮስ ሓጎስን ብይቕሬታ ክፍትሑ ዝተወሰነ ውሳነ ስዒቡ ካብ ቤት ማእሰርቲ ከም ዝተፈትሑ ይዝከር። ዝኸበርኩም ተኸታተልትና ዕለታዊ ዜናታትና እዚኣቶም ይመስሉ ነይሮም። ንምክትታልኩም ክብረት ይሃበልና። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ። ሃበ።